ንስኻትኩም ኢኹም ክቡራት ተዓዘብትና፣ ከመይ ቀኒኹም? ሎማዓንቲ ኣብ ቅድሜኹም ብፍልይ ዝበለ መደብ ቀሪብና ኣለና። ንሱ ኸኣ ብዛዕባ እዚ ኣብ ዓለምና ኣዝዩ ኣሰቃቒ ሕማም ኮይኑ ዘሎ ኮሮና ቫይረስ ብዝምልከት ንፓስተር መስፍን ኣብዚ ኣብ ቅድሜና ተረኺቡ ንዘለና ሕቶታት ንኽምልስ ዓዲምናዮ ኣለና። መደባትና ምሳና ክሳዕ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ ንዕድመኩም። ፓስተር፣ እንኳዕ ደሓን መጻኻ። ቤቲ፣ እንኳዕ ደሓን ጸናሕኪ። ዕድሜና ኣኽቢርካ ኣብዚ ብምርካብካ ነዚ ዘለና ሕቶታት ንኽትምልስ ብጣዕሚ ኢና ነመስግነካ። ጎይታ የሱስ ይባርኽካ። እምበኣር ፓስተር፣ ኣብዚ ቀሪበየን ዘለኹ ሎም ምሸት ሕቶታት ንኽትምልሰልና ሲ፣ እቲ ኣብ መጀመርታ እንታይ እያ፣ ሕማም ሲ ምንጩ ካበይ እዩ? ብጣዕሚ በዚ ዘሎ ንሪኦ ዘለና ኣብ ዓለም ተፈጢሩ ዘሎ ኩነታት ከምዚ ክኸውን ከሎ፣ ብዙሕ ግዜ ደቂ ሰባት ብዙሕ ዓይነት ሕቶታት ኣብ ኣእምሮኦም ይመጽእ እዩ ማለት እዩ። ነፍሲ ወከፍና ዝመጸና ሕቶታት ኣሎ። ብዙሕ ግዜ ዋይ ዋይ፣ እንታይ እዩ፣ ካበይ እዩ፣ ንምንታይ መጺኡና ዝብል ነገራት፣ ዝተፈላለዩ ዓይነት ሕቶታት ንደቂ ሰባት ይመጾም እዩ። እዛ ዝበልክያ ሕቶ ኸዓ ኣገዳሲት ሕቶ እያ ማለት እዩ። ሕማም መበገሲኡ መጽሓፍ ቅዱስ ከም ዝምህረና ማለት እዩ። ኣብ ዘፍጥረት ምዕራፍ 3 ምስ ከድና መበገሲኡ እንታይ ከም ዝኾነ ንሕማም፣ ነቲ ናይ ሰብ ዘሳቅዮ ኩሉ ነገር፣ ኢንክሉዲንግ ሞት ሓዊስካ ማለት እዩ፣ ኣበይ ከም ተበገሰ መጽሓፍ ቅዱስ ይነግረና እዩ። ዘፍጥረት ምዕራፍ 1፣ ዘፍጥረት ምዕራፍ 2 ክነንብብ ከለና፣ እዘን ክልተ ምዕራፋት ናይ ጽቡቕ፣ ናይ ሰላም፣ ሞት ዘይብሉ፣ ፍርሒ ዘይብሉ ግዜ ከም ዝኾነ እየን ዝነግራና ማለት እዩ። መጽሓፍ ቅዱስ ኣንቢብና መወዳእታ ክንበጽሕ ከለና ኣብ ራእይ ዮሃንስ ምዕራፍ 21፣ ምዕራፍ 22 ናይ መወዳእታ ኸዓ ኣብኡ ኸዓ ሞት ዘይብሉ፣ ፍርሂ ዘይብሉ፣ ሕማም ዘይብሉ፣ ስቓይ ዘይብሉ ኢና ንርኢ። ኣብዘን ክልተ ምዕራፍ ኣብ ዘፍጥረት ዘሎ ኣብ ብሉይ ኪዳን፣ ክልተ ምዕራፍ ኣብ ራእይ ዮሃንስ ዘሎ ኣብ መወዳእታ መጽሓፍ ቅዱስ ተጻሒፉ ዘሎ ክልቲኤን ሓዘን ዘይብሉ፣ ጫውጫው ዘይብሉ፣ ሕማም ዘይብሉ፣ መርገም ዘይብሉ ኮይኑ ንረኽቦም ማለት እዩ። ኣብ ማእከል ዘሎ እንተርኢናዮ፣ ካብ ዘፍጥረት ምዕራፍ 3 ጀሚርካ ንደሓር እንተርኢናዮ ግን ሕሰም ናይ ሰብ፣ ሰብ ዝረኽቦ ጸገም፣ ሰብ ዝረኽቦ ውድቀት፣ ሰብ ዝረኽቦ ዕንቅፋት፣ ሕማም፣ ስቓይ ኣበይ ከም ተጀመረ ኣብ ምዕራፍ 3 ኣብኣ ኢና ንረኽባ ማለት እዩ። ካብኣ ምስ ቀጸለት ከኣ ክሳዕ ራእይ ዮሃንስ ንበጽሕ ናይ ሰብ መከራ ብዙሕ፣ ናይ ሰብ ስቓይ ብዙሕ ኮይኑ ንረኽቦ። ኣብ ምዕራፍ 3 እንታይ እዩ ኮይኑ? ኣብ ዘፍጥረት ምዕራፍ 3 ኣዳምን ሄዋንን እቲ ኣምላኽ ኣይትግበርዎ ዝበሎም ንኣምላኽ ንዒቖም ትእዛዛቱ ጥሒሶም ኣብ ሓጢኣት ዝወደቑሉ፣ ሓጢኣት ንመጀመርያ ግዜ ኣብ ዓለም ዝኣተወሉ። ሓጢኣት ኣብ ዓለም ክኣቱ ከሎ ኸዓ ኣብቲ ጽሑፍ ከነንብብ ከለና በደል ምስ ገበሩ እግዚኣብሄር መጺኡ ንኣዳም ንምንታይ በደል ገበርካ ኢሉ ምስ ሓተቶ፣ እታ ዝሃብካኒ ሰበይቲ እያ ኣጋግያኒ። ንስኺ ኸ ንምንታይ በደል ገበርኪ? ሰይጣን ተመን ኣስሒቱኒ ምስ በሉ እግዚኣብሄር ፍርዱ ኣብኡ ኣሕሊፉ ማለት እዩ። ካብ መጀመርያ እውን ነጊርዎ ነይሩ ንኣዳም፣ ሓጢኣት ዝገበርካላ መዓልቲ መከራ ክመጸካ እዩ፣ ሞት ክመጸካ እዩ። ሞት ክበሃል ከሎ ምስ ሞት ዝመጽእ ብዙሕ ነገር እዩ። ሕማም ምስ ሞት ዝመጽእ እዩ። ስቓይ ምስ ሞት ዝመጽእ እዩ። ንኣምላኽ ብዘይምእዛዝ ዝረኸቦም ምዃኑ ይነግረና። ኣብ ምዕራፍ 3 ጥቕሲ 17 ከነንብብ ከለና እግዚኣብሄር ንኣዳም ዝበሎ ኣብኡ ይነግረና። ንኣዳም ከኣ ቃል ሰበይትኻ ስለ ዝሰማዕካ እሞ ካብቲ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ ምድሪ ብዛዕባኻ ርግምቲ ትኾን። ኩሉ ዘመን ህይወትካ እንጌራኻ ካብኣ ብጻዕሪ ክትበልዕ ኢኻ። ጥቕሲ 18 ዘገርም፣ እሾኹን ተኾርባን ተብቁለልካ። ስለዚ እዚ እሾኹን ተኾርባን ኢልዎ ዘሎ ጥራይ እንሪኦ እሾኽ ኣብ ምድሪ ዘሎ ወይ ተኾርባ እንሪኦ ኣብ ምድሪ ዘሎ ኣይኮነን። ንወዲ ሰብ ዝኹርኩሖ፣ ንወዲ ሰብ ዘሳቅዮ፣ ንወዲ ሰብ ዘሳጉጎ፣ ስቓይ ዝኾኖ፣ ሕማም ዝኾኖ ማለት እዩ። እሾኽን ተኾርባን ኣብዚ ክመጽእ ኢሉ ኣብ ምድሪ ዘይነበረ፣ እሾኽ ኣይነበረን፣ ተኾርባ ኣይነበረን። ምድሪ ብርኽቲ እያ ነይራ፣ ምርገም ኣይነበረን። ደሓር ኣብ መወዳእታ ምዕራፍ ጥቕሲ 19፣ ናብታ እተፈጠርካላ ምድሪ ክሳዕ እትምለስ እንጌራ ብርሃጽ ገጽካ ክትበልዕ ኢኻ፣ ኣብታ እተፈጠርካላ ምድሪ ክትመውት ኢኻ ማለት እዩ። መሬት ኢኻ እሞ ናብ መሬት ድማ ክትምለስ ኢኻ ኢሉ እግዚኣብሔር ፍርዱ ኣሕሊፉ ማለት እዩ። ካብዛ ግዜ እዚኣ ጀሚሩ ሰብ ተረኢናዮ ኮራፕትድ ኮይኑ ማለት እዩ። ዓለም ኮራፕት ኮይና ማለት እዩ። ዓለም እውን ብሓጢኣት ተወቂዓ፣ ሓጢኣት ኣብ ዓለም ኣትዩ። ሓጢኣት ኣብ ዓለም ክኣቱ ከሎ ከዓ ምስኡ ሒዝዎ ዝኣተወ ከዓ ሕማም፣ ምስኡ ሒዝዎ ዝኣተወ ስቓይ፣ ምስኡ ሒዝዎ ዝኣተወ ብኽያት፣ ምስኡ ሒዝዎ ዝኣተወ ዘይምቕሳን፣ ምስኡ ሒዝዎ ዝኣተወ ድኻም። እዚ ኩሉ ሒዙ ኣትዩ ማለት እዩ። ሓጢኣት ክፉእ እዩ። ሓጢኣት ርጉም እዩ። እዚ ኩሉ ንሪኦ ዘለና ብሰሪ ውድቀት ኣዳም ዝተፈጥረ ወይ ዝኾነ ነገር ምዃኑ ኢና ንርኢ ማለት እዩ። ሕጂ ሕማም ካበይ መጺኡ፣ ምንጩ መበገሲኡ እንታይ እዩ እንተኢልና፣ ውድቀት ሰብ እዩ። እግዚኣብሔር ክፈጥር ከሎ ግን ኩሉ ዝፈጠሮስ እንታይ እዩ ዝብለና? ጽቡቕ ከም ዝኾነ ረኣየ። እግዚኣብሔር ፈጠረ፣ ጽቡቕ ከም ዝኾነ ረኣየ። ፈጠረ፣ ጽቡቕ ከም ዝኾነ ረኣየ ይብለና። ኣብ መወዳእታ እዚ ኩሉ ክፉእ ዝመጸ ግና ካብ እግዚኣብሔር ዘይኮነ፣ ሰብ ብዘይምእዛዙ ብውድቀቱ ዘምጽኦ ከም ዝኾነ ኢና ንርኢ ማለት እዩ። ጽብቕቲ። መጽሓፍ ቅዱስ ክንርኢ ከለና ግና እግዚኣብሔር ኣብዚ ዘፍጥረት ምዕራፍ 3 ክንርኢ ከለና እግዚኣብሔር ኩነኔ ጥራይ ኣይገበሮን። እግዚኣብሔር ብሰሪ ሓጢኣትካ ክትመውት ኢኻ ኢሉስ ኣብኡ ጥራይ ኣይወድኦን። እንታይ ኢልዎ? ነቲ ተመን ክዛረቦ ከሎ፣ ካባኻ ካብታ ዘርኢ ሰበይቲ ዝመጽእ ንዓኻ ንተመን ርእስኻ ክጭፍልቐካ እዩ ኢልዎ። ስለዚ ሓደ መዓልቲ ንሓጢኣት እግዚኣብሔር ዘወግደሉ እሞ ከወግዶ ከሎ ኸዓ እቲ ፍርዱ ፍሲሱ ነቲ ሓጢኣት ዝግባእ መቕጻዕቲ ቀጺዑ ከም ዝኣልዮ፣ ነቲ ሓጢኣት ንሕማም ከም ዝኣልዮ፣ ንሞት ከም ዝኣልዮ ተስፋ ሂቡ ማለት እዩ። ስለዚ ካብ ዘፍጥረት ጀሚሩ ኣዳም ንወዱ ኣቤል ምስ ኣውፀ እሞ ኣቤል ምስ ተቐትለ ሴት፣ ድሕሪኡ ሴት ድማ ናብ ኖህ ገጹ ክመጽእ ከሎ ኩሉ ግዜ ደቂ ኣዳም ሓደ መዓልቲ ካብ ሰበይቲ ተወሊዱ ናይዚ ኩሉ ብኽያትን ሕማምን ጫውጫውን ዋጋ ከፊሉ ዝብጀዎም ዘድሕኖም ኣምላኽ ተስፋ ዝሃቦም ከም ዝነበሮም ከነስተውዕል ንኽእል ኢና። ኣዳም ተስፋ ገይሩ ክጽበ ጸኒሑ፣ ብድሕሪኡ ወለዱ ድማ ተስፋ እናገበሩ ነቶም ዝወልድዎም ውሉድ እዚ ዶ ኾን ይኸውን እቲ ዘድሕነና እናበሉ ሽም ክህብዎም ከለዉ፣ ንኣብነት ኖህ ክብል ከሎ ካብ ኩሉ ስቓይና ዘዕርፈና ክኾነልና ኢሉ እዩ። ኖህ ማለት ካብ ኩሉ ድኻምና ዘዕርፈና፣ ካብ ጻዕርና ዘዕርፈና ኢሉ እዩ ኖህ ኣውፂኡሉ ማለት። ስለዚ ሽም ክህቡ ከለዉ እኳ ክመርፁ ከለዉ እዚ ዶ ኾን ይኸውን ዘድሕነና፣ ኣቤል ዶ ኾን ይኸውን ዘድሕነና፣ ሴት ዶ ኾን ይኸውን ዘድሕነና፣ ላሜክ ዶ ይኸውን ዘድሕነና፣ ኖህ ዶ ይኸውን ዘድሕነና፣ እቲ ኣምላኽ ተስፋ ዝሃበና እናበሉ ክጽበዩ ጸኒሖም። ብድሕሪኡ ኸዓ ነቢያት ብዛዕባኡ እናተዛረቡ ካብ ሰበይቲ ዝውለድ፣ ካብ ድንግል ዝውለድ ሓደ መዓልቲ ንሓጢኣት እጃሙ ሂቡ ንሕማም ካብ ምድሪ ዘርሕቕ፣ ንስቓይ ካብ ምድሪ ዘርሕቕ ክመጽእ እዩ ዝብል ተስፋ ነይርዎም። ሕጂ that's why ኣብ ራእይ ዮሃንስ ምዕራፍ 21 ምዕራፍ 22 ምስ ከድና ስቓይ የለን፣ ብኽያት የለን፣ ሓዘን የለን፣ ጫውጫው የለን፣ ዕረፍቲ ክኸውን እዩ ይብል ማለት እዩ። ሞት የለን ይብል ማለት እዩ። ስለዚ ናይ ሕማም መበገሲ ውድቀት ኣዳም፣ ናይ ሕማም ምንጪ ሓጢኣት ናብ ዓለም ኣተወ። ሓጢኣት ናብ ዓለም ክኣቱ ከሎ ብሓደ ሰብኣይ ሓጢኣት ናብ ዓለም ኣትዩ። ብሓደ ሰብኣይ ከዓ ጽድቂ ናብ ዓለም ኣትዩ። ብኣዳም፣ ብቐዳማይ ኣዳም ናብ ዓለም ሓጢኣት ኣትዩ። ብቐዳማይ ኣዳም ሕማም ናብ ዓለም ኣትዩ። ብቐዳማይ ኣዳም ሞት ናብ ዓለም ኣትዩ። ስቓይ ናብ ዓለም ኣትዩ። ብዳሕረዋይ ኣዳም ብየሱስ ክርስቶስ ከዓ ህይወት ኣብ ክንዲ ሞት፣ ጥዕና ኣብ ክንዲ ሕማም፣ ምድሓን ኣብ ክንዲ ምጥፋእ ብየሱስ ክርስቶስ ከዓ ኣትዩ ማለት እዩ። ስለዚ ኣብ ራእይ ዮሃንስ ምዕራፍ 21 ምስ ከድና ዘፍጥረት ዝተጀመረ ገነት ኤደን ዝነብሩሉ ስቓይ ዘይብሉ ሕማም ዘይብሉ ዝነበረ ንሱ ብብዝሒ ሰፊሑ ዓብዩ ጸቢቑ ኣብ ራእይ ዮሃንስ እቶም ብየሱስ ክርስቶስ ዝኣመኑ ኣብቲ ስቓይ ዘይብሉ፣ ኣብቲ ሕማም ዘይብሉ፣ ኣብቲ ሞት ዘይብሉ ናይ ዘለኣለም ዕረፍቲ ኣብኡ ከም ዝኣትዉ ይነግረና ማለት እዩ። ስለዚ ናይ ሕማም መበገሲኡ ኣዳም፣ ውድቀት ኣዳም፣ ሓጢኣት እዩ ማለት እዩ። ሆፕ መሊሰልኪ ክኸውን ተስፋ እገብር። ጽብቕቲ ጌርካ መሊስካያ ፓስተር፣ ቴንክ ዩ። ኣብዚ ቅንያት እዚ ማለት እዩ፣ ኣብዚ ብሕልፊ ካብዘን ክልተ ወርሒ እዚ ብጣዕሚ እዩ ኩነታት ኣዝዩ ሕማቕ ቀንዩ ማለት እዩ። ክሳዕ ሕጂ እውን ዘሎ ናይ ኮሮና ቫይረስ ማለት እዩ። ቫይረስ ካብ ሓደ ሰብ ናብ ሓደ ሰብ እናተላብዐ ኣብ ዝኸደሉ ዘሎ እዋን እዩ። ሕጂ መብዛሕትኡ ግዜ ሰብ ንግሆ ተሲኡ ቲቪ ይውልዕ፣ ኒውስ ገለ ክሰምዕ፣ እንታይ ኣሎ ሓድሽ ነገር ብዛዕባ እዚ ሕማም እዚ፣ መፍትሒ ተረኺብዎ ዶ ይኸውን፣ ንዕኡ ዝኸውን ቫክሲን ኣሎ ዶ ይኸውን ገለ ኢሉ ሰብ ቸክ ንክገብር ማለት እዩ። ጎይታ ከ እንታይ ይብለና ብዛዕባ ኮሮና ቫይረስ? እግዚኣብሔር ሲ እንታይ ይብል? እዋ፣ ብጣዕሚ እቲ ኩነታት ክትሪኦ ከለኻ ኣብኡ ከዓ ስለ ዘለና ንሪኦ ኣለና ማለት እዩ። እቲ ሰብ ዝሓልፎ ዘሎ ስቓይ፣ ካብቲ ሕማም ንላዕሊ እቲ ሕማም ዘስዕቦ ዘሎ ብዙሕ ገለገለ ሰባት ካብ ስራሕ ይወፁ ኣለዉ። ደሞዝ ዘይብሎም ይኾኑ ኣለዉ። ገዛ ክራይ ከመይ ገይሮም ከም ዝኸፍልዎ፣ ደቆም ከመይ ከም ዘዕብዩ ሓሳብ ኮይንዎም ዝጭነቑ ኣለዉ። እዚ ሕማም እዚ፣ እቲ ሕማም ምምፅኡ ጥራይ ዘይኮነ ምስኡ ሒዝዎ ዝመፀ ካብቲ ሕማም ንላዕሊ ነቲ ሰብ እውን ብዙሕ ዘፍርሖን ዘሳቅዮን ነገራት ይኸውን ኣሎ ማለት እዩ። እዚ ሕቶ ዝሓተትክዮ፣ እዚ ኮሮና ቫይረስ ኣምላኽስ ብዛዕባኡስ እንታይ ይብል፣ ጎይታስ እንታይ ይብል ብዛዕባኡ ዝብል ሕቶ፣ እቲ ሕማም ዝመፀሉ ሕጂ ጥራይ ዘይኮነሲ እግዚኣብሄርሲ ኣብ ዝተፈላለየ እዋን for a wake up call፣ wake up call እንታይ ይኸውን? ኣብ ታሪክ እንተርኢናዮሲ this ኮሮና ቫይረስ ዝበሃል ሕጂ ኮቪድ 19 ዝብሎሲ፣ ሓደ ሕጂ ንዓና ኣብ ዘመን ዝን ዘለና ሓድሽ ነገር እዩ። ኣብ ታሪክ ምልስ ኢልና ክንሪኦ ንድሕሪት እንተ ደኣ ተመሊስና ርኢና ግን ኣብ ዝተፈላለየ እዋን ዝተፈላለየ ንሰብ ዘናውፅ ነገር ይፍጠር እዩ ማለት እዩ። ኣነ ሕጂ ኣብዛ ዕድመይ ኣብዛ ዝረኣኹ ኣብዛ ሃገር ኣሜሪካ ኮይነ ዝረኣኽዎ ክንደይ ነገራት ኮይኑ ኣሎ። ንኣብነት ናይ ሰፕተምበር 11 ዝከረን ብደንቢ ማለት እዩ። ኣሜሪካ ናይ ቴሮሪስት ገለ ምስ ኮነ ማለት እዩ። ብምሉኡ ህዝቢ ተጨኒቑ ካብ ገዛ ዳርጋ ሰብ ዘይወፅእ ፍላይ ምግባር ገዲፉ ኤሮፕሌን ዘይቀርባ ፍላይ ምግባር ሓዲጉ ኣዝዩ ሰብ ዝተረበሸሉ፣ ቤተ ክርስቲያን ሰብ ምልእ ኢሉ ግጥም ዝበለሉ፣ ሰብ ሰንቢዱ ቤተ ክርስቲያን ምምፃእ ዝጀመረሉ ግዜ ነይሩ ማለት እዩ። ናይ ሄይቲ ኣብዚ ጎረቤትና ዘለዉ ምንቅጥቃጥ ምድሪ ኮይኑ ንዓይንና ክንርኢ ዘጨንቐና ዓቢ ነገር ርኢና ማለት እዩ። ኣብ ዝሓለፈ ኣብዚ ቀረባ ግዜ ብሂስተን ቴክሳስ ዝኾነ ናይ ማዕበል ሄሪኬን ዝበሃል ንፋስ መፅዩ ነቲ ባሕሪ ተሸኪሙ ኣብ በዓል ኮርፐስ ክሪስቲ ዳምፕ ገይርዎ ክንደይ ገዛውትን ክንደይ ህዝብን ሃሊቑ። ሓዊ ናይ ካሊፎርኒያ ዝሓለፈ ምጥፋእ ስኢኖሞ ንመዓልታት ዝወሰደ ክንደይ ገዛውቲ ዝሃሞኸ ሓዊ፣ ክንደይ ሰባት ዝቐተለ ሓዊ እውን ተፈጢሩ። ኣብ ጃፓን ዝተፈጥረ ምንቅጥቃጥ ምድሪ ዝሓለፈ ንዝክሮ ኢና ማለት እዩ። ኣብ ሙሉእ ዓለም ዝኸውን ምንቅጥቃጥ ምድርን ንፋስን ህቦብላን ተርኔዶን ዝተፈላለየ ዓይነት ሕማምን ቅድሚ ሕጂ ሰሚዕናዮ ዘይንፈልጥ በብግዚኡ ዝመፅእ ብዙሕ ነገራት ይኸውን እዩ ማለት እዩ። ኣብ በብግዚኡ ሕጂ እዚ ናይ ኮቪድ 19 ድሕሪ ቁሩብ ግዜ ክንርስዖ ኢና፣ ክኸይድ እዩ፣ ክውዳእ እዩ ማለት እዩ። ረሲዕናዮ ኣብ ኖርማል ህይወትና ክንመፅእ ኢና፣ ኣምላኽ ኣሎ ማለት እዩ። ንሰግር ኢና። ምስ ሰገርናዮ ምስ ረሳዕናዮ እውን ካልእ እውን ክመፅእ ይኽእል እዩ ማለት እዩ። It's always ይመፅእ እዩ። ሓደ ዘሰንብድ ነገርሲ ይመፅእ እዩ። ይመፅኦም ንደቂ ሰባት ይመፅኦም እዩ። ኣብዚ ዓለም እዚኣ ከለና ሓንሳእ ኮራፕትድ ስለ ዝኾነት፣ ብሓጢኣት ስለ ዝረኸሰት፣ ብሓጢኣት ከዓኒ ተጨማሊቓ ስለ ዘላ፣ ክሳዕ የሱስ ክርስቶስ ወዲ ኣምላኽ መፂኡ ንሰማይን ንምድርን ክሳዕ ዝሕድሶ ዝተፈላለየ ዓይነት ከምዚ እናጋጠመ ክኸይድ እዩ ማለት እዩ። ንምንታይ እዩ ኣምላኽ እዚ ክኸውን ይሕለፍ ዝሓድጎ? ኣምላኽ እንታይ ይብል እንድሕር ኢልና፣ ኣምላኽ ከምዚኢታት ክገብር ከሎ it's a wake up call። ምኽንያቱ ሰባት ጥዑም ምስ ኮነሎም፣ ኩሉ ምስ መልኣሎም፣ ኤልሻዳይ ንብል እንዲና፣ ኩሉ ከኣሊ ኣምላኽ። ኣዳም ሸዳይ ንኸውን። ኣዳም ሸዳይ፣ ኣዳም ኩሉ ከኣሊ፣ ርእስና ኩሉ ንገብር፣ ትዕቢት ይመጽእ። መድሓኒ ከም ዘየድልየና፣ ኣምላኽ ከም ዘየድልየና፣ ንሕና ናይ ርእስና ኣምላኽ እናኾንና ንኸይድ። ብትዕቢት ንውጠር ማለት እዩ። ኣምላኽ ኣየድልየንን እዩ ንብል። ርእሰይ ባዕለይ ክመርሓ ክእል እየ፣ ድላየ ክገብር ዝኽእል ሰብ እየ ንብል። ኣምላኽ ከዓ ከም ዝኣመሰለ ሓይሊ ዘይብልና ምዃንና ክፍለጥ ይሰድድ እሞ፣ this is a wake up call። ኣምላኽ ኣሎ። ኣምላኽ፣ ሰብ ኣምላኽ ኣይኮነን። ሰብ ኩሉ ከኣሊ ኣይኮነን። ሰብ ሸዳይ ኣይኮነን። ሰብ ድሩት እዩ። ሰብ ውሱን እዩ፣ ድኹም እዩ፣ ኣምላኽ የድልዮ እዩ። ስለዚ ሰብ ዌክ ኣፕ ክኸውን እሞ ኣምላኽ የድልየኒ እዩ፣ ዓቕመይ ባሒደት እዩ፣ ኩሉ ዝኽእል መሲልን እምበር ኩሉስ ኣይክእልን እባየ፣ ካባይ ዝዓቢ ነገር ባሎ እዩ ኢሉ ክምለስ እሞ ገጹ ናብ ኣምላኽ ክመልስ፣ ንእግዚኣብሔር ክዝክር። እዚ ሕጂ መጺኡ ዘሎ ኮቪድ 19 ንብሎ፣ ካብዚ ዝኸፍእ እውን ንድሕሪ ሕጂ መጽእ ኸውን ኣይንፈልጥን። እግዚኣብሔር ኣብ ተወሰነ ግዜ ግን ቡም ዘብሎ ነገር ኣሎ። ይሕለፍ ይሓድጎ ማለት እዩ። ይሕለፍ ሓድጎ፣ ሽግራት ክመጽእሲ ይኺድ ይእቶ ይብጽሓዮም ይብል። ንምንታይ? ከጥፍኣና ደልዩ ኣይኮነን። እንታይ ደኣ? ኣቤት ኣምላኽ እግዚኣብሔር ኣለኻ፣ ካብ ዓቕምና ንላዕሊ ዝኸውን ነገር መጺኡና ኣሎ። ሓይሊ እባ ይብልናን ኢና። ንስኻ እንተ ዘይረዲእካናስ ንሕና እንታይ ኢና ንኾኖ? ምሕረት ግበረልና እግዚኣብሔር፣ ገጽካ ንደሊ ኣለና ምእንቲ ክንብሎ፣ ንኣምላኽ ምእንቲ ክንዝክር፣ ገጽ እግዚኣብሔር ምእንቲ ክንደሊ። እታ ቃል ዝበልኳ፣ it's a wake up call. It's a wake up call. This is a wake up call. Wake up. Wake up, there is God. ኣምላኽ ኣሎ። ጽባሕ ፍርዲ ኣሎ። ካብዚ ዝኸፍእ ፍርዲ ኣሎ። ንጎይታናን መድሓኒናን የሱስ ክርስቶስ ነቶም ናይ ሰሊሆም ድዩ ግንቢ ወዲቑ ዝጨፍለቖም ሰባት ሲ ሓጢኣቶም ድዩ ወይስ ጽድቆም ድዩ? ንምንታይ እዮም ተጨፍሊቖም? መንደቕ ወዲቑ ቀቲልዎም። ወይ ነቶም ኣብ ምስ መስዋእቲ ሓሪዱ ሄሮዶስ ምስ መስዋእቶም ዝሓዋወሶም ሲ ሓጢኣቶም ድዩ ወይስ ንምንታይ ኢሎም? ንስኻትኩም እውን እንተዘይተመለስኩም ካብኡ ዝኸፍእ ዝገድድ ክረኽበኩም እዩ። ስለዚ it's not ሓጢኣትካ ስለ ዝኾነ ወይ ከምዚ ዘይኮነስ ክትምለስ የድልየካ እዩ። ኣምላኽ ኣሎ ክትብል የድልየካ እዩ። ንስሓ ክትኣቱ የድልየካ እዩ። ኩሉ ትኽእል ኣይኮንካን። ኩሉ ከም ድላይካ ክትገብሮ ኣይትኽእልን ኢኻ። ኣምላኽ ኣሎ ዝፈጠረካ የድልየካ እዩ። ኣምላኽ ኣሎ ክትብል እዩ መፂኡ ዘሎ ማለት እዩ። እዚ ክንሪኦ ከለና ሕጂ እግዚኣብሔር ኣሎ ክንብል እዩ። ሕጂ ሰብ ፈሪሁ ኣሎ። ኩሉ ክገብር እኽእል እየ ዝብል ነበረ። ሕጂ ኩሉ ከም ዘይገብር ተረዲእዎ። ኩላ ከምዚኣ እባ ኢና። We are fragile. We are nothing. ብሓንቲ ግዜ እባ ዘየለና ክንከውን ንኽእል ኢና። ድኻምናስ ይረኣየና ኣሎ ሕጂ። We are nothing ብዘይ ኣምላኽ። ስለዚ ናብቲ ፈጣሪናን ደኳኒናን እግዚኣብሔር ተመሊስና፣ ምሕረት ኣምላኽ ሓቲትና፣ ነቲ ዝለኣኾ ወዲ የሱስ ክርስቶስ ምእንታና ዝሞተ ንዕኡ ተቐቢልና፣ ህይወትናሲ ነቲ ዝመጽእ ናይ ዘላለም ህይወት እነዳልወሉ ክንዳሎ፣ ኣምላኽ ኣሎ ኢልናስ ክንምለስ፣ የሱስ ክርስቶስ ምእንታና ከም ዝሞተ ፈሊጥና ንምድሓንና ንየሱስ ክርስቶስ ክንቅበሎ፣ ህይወትና ንኣምላኽ ከነምጽእ እዩ ማለት እዩ። ስለዚ ኣምላኽሲ እዚ ሕጂ ኮይኑ ዘሎ ፈልጦ ድዩ? እወ ፈልጦ። ከም ዝመጽእ ዘሎ ፈሊጡ፣ እወ ይሕለፍ ሓዲግዎ ይኺድ ይርከቦም ኢሉና። ምኽንያቱ ኣይሰማዕናዮም፣ ክንሰምዖ ምእንቲ እዩ ማለት እዩ። ከምኡ ብል። ስለዚ እግዚኣብሔር ንዓና ዘይሓልየልና ኮይኑ ደይኮነሲ፣ በቲ ፖዚቲቭ ሳይድ ናቱ ክትሪኦ ከለኻስ ጎይታ ካልኣይ ዕድል እዩ ድበና ደሎ። ካልኣይ ዕድል። ሕጂ ኣምላኽ ይሓልየልና ምዃኑ ኢኻ ትርኢ። ኣምላኽ የፍቅረና ምዃኑ ኢኻ ትርኢ። ኩስትር ከብለና እኮ ክእል እዩ፣ ግልብጥ ክትብል ትኽእል እያ እኮ ዓለም። ግን እዚ ኣይውዳእናን እዩ ዝመፅእ ዘሎ። ኣይኩስትር፣ ብዙሓት ሞቱ ኣለዎ ብርግፅ፣ ግን ዝበዝሕ ከ ኣሎ ብህይወት። ስለዚ እንታይ ዝብለና ዘሎ? Wake up, wake up። ግዜ ኸይድ እዩ ዘሎ። ጎይታ የሱስ ክምለስ እዩ ብቐረባ። እቲ ናይ መወዳእታ ፍርዲ ክመጽእ እዩ። እቲ ናይ መወዳእታ ፍርዲ ከይመጽእ ከሎ ብህይወት ከለናስ ክንንሳሕ፣ እግዚኣብሔር ክንደሊ፣ ኣምላኽ ኣሎ ክንብል። ምሕረቱ እዩ ከም ዝገብረና ዘሎ። ህይወት እዩ ካልኣይ ዕድልሲ፣ wake up ዝብለና ዘሎስ ምሕረት ኣምላኽ እዩ። ምሕረት ኣምላኽ እዩ። ፍቕሪ ኣምላኽ እዩ። ንዓ ዝብለና። ተዓብዩ፣ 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 ዋላ ውላድ እኳ ወሊድካሲ፣ እንድሕር ደኣ ምስማዕ ኣቢካ እሞ ከም ድላይ ኮይኑሲ፣ ገለ ነገር ክረኽቦ እሞ ክምለሰልካ ትደሊ። ኣይትጉዳኣዮ እሞ ግን ከም ዝምለስ ግበረለይ ትብል። ትብል እያ። ናባይ ገጹ ከም ዝመጽእ፣ ኣቦይ ከም ዝብል፣ ኣብ ትኽክለኛ መገዲ ከም ዝኣቱሲ ግበረለይ ንብል ኢና። እግዚኣብሔር ከዓ ከምኡ ይገብር። ናይ ብሓቂ። ክንሰምዕ። እዝንና ይኸፍቶ። እዝንና ይኸፍቶ፣ ዓይንና ይኸፍቶ፣ ልብና ይኸፍቶ። ኣበየ ዘለኹ ክንብል ይገብረና። ምሕረቱ እንኮላይ ኣለዎ እዩ ማለት እየ። እቲ መቕጻዕቱ ጥራይ ዘይኮነስ ምሕረቱ፣ ምስቲ ፍቕሩ። መቕጻዕቱስ ምሕረቱ፣ ምስቲ ኩነታትስ ናይ እግዚኣብሔር ጸጋ ምእንቲ ናብኡ ክንምለስ፣ ናብኡ ምእንቲ ክንርኢ ዝገብሮ ነገር ከም ዘለዎ። ያ። It's a wake up call። ንዓይ ኣለኹም ዝብል፣ it's a wake up call። It's a wake up call፣ ተበራበር። ናይ ብሓቂ። እዋ። ያ። ሰከንድ ቻንስ ዝህበና ዘሎ ኣምላኽ፣ ያ። ይመስለኒ ማለት እዩ። ያ፣ ናይ ብሓቂ ፓስተር፣ ምኽንያቱስ ከምዚ ክትብሎ ዝጸናሕካሲ፣ ኩሉ ዝሓተትካዮ ሰብ ወይ ዝተዛረብካዮ ሰብ ቀደም፣ ላይክ፣ ሶሉሽን ኣብዚ ኣሎ ይብለካን እዩ። በቃ ምሻርክ ተስፋ ከም ዘየለ፣ እቶም ኣለዉ ዝበሃሉ ከኣልቲ ሰባት ክፈትሕዎ ከም ዘይከኣሉ ምስ ረኣየ፣ መብዛሕትኡ ሰብ በቃ እዚ ካብ እግዚኣብሔር ተዘይኮይኑ ካብ ካልእ ክመጽእ ኣይክእልን እዩ ሶሉሽን ኢሉስ ኣብ መደምደምታ በጺሕሉ ዘሎ እዋን ኮይኑ ይስምዓኒ ንዓይ። ከምታ ዝበልካዮ ሓቅኻ፣ it's a wake up call። ኣሜን። It's a wake up call። ክንጥንቀቐሉ ሕጂ ዘለና። እቶም ሱፐር ፓወር ዝበሃሉ፣ ኣሜሪካ። Yes. They have a nuclear power። ንሕና ዝዓበና ዝለዓልና መን ደፍረና Yep. ዝበሉ ሳይንቲስት ፍሉጣት፣ ምሁራት፣ ዓበይቲ ሓካይም ኣብ በብዓዱ ዘለዉ ክዛረቡ ከለዉ፣ this is giant። እንታይ እዩ ዝብል ነይሩ? Unseen enemy። በቃ ኣይትሪኦ ኣይተብሎ መፂኡ ይረአ። ዋዕዋዕ ብለካ ማለት እዩ። ክቐትለካ። ናይ ብሓቂ። ስለዚ ፓወርለስ ከም ዝኾኑ፣ ኒኩለር ሃልዩካ ኣይሃልዩካ ሲ ንኣምላኽ ሲ it's not a big deal። ብጣዕሚ። That doesn't make you powerful። ይነግሮም እዩ ዘሎ። That doesn't make you powerful። ሕጂ ኩሉ ሰብ እንታይ እዩ? We're weak. Yep. We cannot do anything። ፓራላይዝ ኮይኑ ሰብ ሓንቲ ነገር ክገብር ከም ዘይክእል ይፈልጥ ኣሎ። ዋላ ዓበይቲ ናይ ፖለቲካ መራሕቲ ዝበሃሉ፣ ሓያላት መንግስታት ዝበሃሉ፣ ከም በዓል ኣሜሪካ፣ እንታይ ኢና ንገብሮ ኣሎ? We cannot find the solution። Right. እንታይ ኢና ክንገብር? ገገዛና ተዓፂና ኣለና። ምንም ነገር ክገብሩ ዝኸኣልዎ ዝገበርዎ ነገር የለን። ኣምላኽ ንተወሰነ ግዜ ግን የሕልፎ እዩ። ማለት እዚ እውን ክሓልፍ እዩ። እዚ እውን ክሓልፍ እዩ፣ ክውዳእ እዩ። ኣብ ኖርማል ህይወት ክንመጽእ ኢና። ህይወት ክትጅመር እዩ ማለት እዩ። ሰራሕተኛ ስርሑ ዝኸደሉ ግዜ ክመጽእ እዩ። ደቅና ትምህርቲ ዝኸደሉ ክመጽእ እዩ። ይሓልፍ እዩ። ግን ኣብዛ ግዜ እዚኣ እንታይ ተማሂርካ? ተመሊስካ ዶ? ኣምላኽ ከም ዘሎ ፈሊጥካስ ህይወትካ ተዓራሪኻ ዶ? ዕድል ሂቡካ ነይሩ እግዚኣብሔር፣ ተጠቒምካሉ ዶ? ምስ ሓለፈ ከዓ ስጋዕ ካልእ እውን እንታይ ከም ዝፍጠር ኣይንፈልጥን። ጽቡቕ ክንከይድ ጸኒሕና እውን ድሕር ዘይሰማዕና እውን ክንሰምዕ ምእንቲ ወይ ከዓ ኣብ ዝገብረና ካልእ ነገር እውን ክመጽእ ይኽእል እዩ። It's possible። ብሓቂ። ስለዚ እግዚኣብሔር ካባና ኣቴንሽን ደልዩ እዩ እዚ ነገር እዚ፣ ኣቴንሽን ደልዩ። ክመጽእ ሓዲግዎ ክንብል ንኽእል ማለት እዩ። ያ። ብጣዕሚ ጽቡቕ ጌርካ ኣብሪህካለይ ፓስተር፣ thank you። ናይ ቀዳማይ ፓርት ማለት እዩ ናይዚ ናይ ሎማዓንቲ ዲስካሽንና ኣብዚ ክንወድእ ኢና። ኦኬ። ክቡራት ተዓዘብትና፣ እዚ ኣልዒልናዮ ዘለና ኣርእስቲ ብዛዕባ ኮሮና ቫይረስ ቀዳማይ ክፋል ኣብዚ ተዛዚሙ ኣሎ። ኣብ ዝቕጽል ድማ ካልኣይ ክፋል ሒዝና ኣብ ቅድሚኹም ክንቀርብ ኢና። ስለ ምክትታልኩም ጎይታ ይባርኽኩም።